ሰላም፣ ከመይ ተምስዩ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና። ሰዓት 9 ምሸት ኣኺሉ ንሎሚ ሰሉስ 29 ሕዳር ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ኤፍረም ግደ፣ ከምቲ ልሙድ ድማ ብቐንዲ ኣርእስቲ ዜና ፍልም። ስነ ስርዓት ቀብሪ ገዲም ተጋዳላይ እኩድ ሓምድ እኩድ ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ጠቕላሊ ቆንስል ኤርትራ ኣብ ፍራንክፈርት ምስ ኤርትራውያን ነበርቲ ሽቱትጋርት ኣብ መደባት መኸተ ዘትዩ። ኣብ ንኡስ ዞባ ሎጎ ዓንሰባ ወፍሪ ክታበት መንሽሮ ክሳድ ማህፀን 95 ሚእታዊት ከም እተዓወተ ተሓቢሩ። ቻይና ብዘይሕጋዊ መገዲ ኣብ ከባቢ ማያዊ ግዝኣታ ከም ዝተጸግዐት ንዝገለጸታ መርከብ ኣሜሪካ ከም ዝመለሰት ኣፍሊጣ። ዕምባባታት ባሕሪ ኣውስትራልያ ብሰንኪ ክሊማዊ ነውጺ ሰፊሕ ክፋሉ ከም ዝደረቐ ተገሊጹ። ኢራንን ዒራቕን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ብ26 ሕዳር ኣብ መበል 76 ዓመት ዕድሚኡ ብሕማም ናይ ዝተሰወ ገዲም ተጋዳላይ እኩድ ሓምድ እኩድ ስነ ስርዓት ቀብሪ ሎሚ ተፈጺሙ። ብመልክዕ ጸብጻብ ንዝተዳለወ ትሕዝቶ ሚካኤል ሓድጉ ከቕርበልና እዩ። ስነ ስርዓት ቀብሪ ገዲም ተጋዳላይ እኩድ ሓምድ እኩድ ሎሚ 29 ሕዳር ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብቲ ሚኒስተራትን ኣመሓደርቲ ዞባታትን ዝርከብዎም ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት ብስም ሚኒስትሪ ዞባዊ ምምሕዳር ሚኒስተር ወልደንኪኤል ኣብርሃ፣ ብስም ማእከላይ ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም ሃገራዊ ኮንፈደሬሽን ሰራሕተኛታት ኤርትራ ምኽትል ዋና ጸሓፊ ኣቶ ክብረኣብ ኪዳነ፣ ብስም ጀማሂር ሳሕል ኣቶ ኣረፋይነ ክንፈ፣ ከምኡ እውን ብስም ስድራ ቤት ወዱ ሓምድ እኩድ ንክብሪ ስዉእ ኣኽሊል ዕምበባ ኣንቢሮም። ካብ 1970 ክሳብ 1980 ኣብ ሃገራዊ ማሕበር ሰራሕተኛታት ኤርትራ ኣብ ሱዳን በብመድረኹ ከም ኣባል፣ ሓላፊ ወሃዮን ኣቦ ወንበርን ኮይኑ ድሕሪ ምንጣፍ፣ ኣብ 1980 ኣብ መሳርዕ ህዝባዊ ግንባር ሓርነት ኤርትራ ዝተሰለፈ ገዲም ተጋዳላይ እኩድ፣ ክሳብ 1988 ከም ኣባል ኣካያዲት ኣካልን ፈጻሚት ሽማግለን ማሕበር፣ ካብ 1988 ክሳብ 1990 ድማ ኣቦ ወንበር ማሕበር ብምዃን ኣገልጊሉ። ብድሕርዚ ኣብ ቀዳሞት ዓመታት ናጽነት፣ ማለት ካብ 1991 ክሳብ 1993 ኣብ ክፍሊ ህዝባዊ ምምሕዳር ከም ሓላፊ ዞባ ከሰላ፣ ኣመሓዳሪ ኣውራጃ ባርካን ኣመሓዳሪ ኣውራጃ ሳሕልን ብምዃን ንህዝቡን ሃገሩን ብእምነትን ተወፋይነትን ዘገልገለ ሓርበኛ እዩ። ካብ 1987 ክሳብ 1994 ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ዝነበረ ገዲም ተጋዳላይ እኩድ ሓምድ እኩድ፣ ካብ 1994 ኣትሒዙ ኣብ ህግደፍ ዞባ ሰሜናዊ ቀይሕ ባሕሪ ሓላፊ ፖለቲካዊ ጉዳያት፣ ጸሓፊ ህግደፍ ዞባ ዓንሰባ፣ ከምኡ እውን ሓላፊ ህግደፍ ኣብ ሪያድን ከባቢኣን ስዑዲ ዓረብ ብምዃን ሰሪሑ። ብ26 ሕዳር ኣብ መበል 76 ዓመት ዕድሚኡ ብሕማም ዝተሰወ ገዲም ተጋዳላይ እኩድ ሓምድ እኩድ፣ በዓል ሓዳርን ኣቦ ክልተ ውሉዳትን እዩ። ህዝባዊ ግንባር ንዲሞክራስን ፍትሕን ብመስዋእቲ ገዲም ተጋዳላይ እኩድ ሓምድ እኩድ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ናብ ካልእ ዜና ምስ ንሰግር፣ ጠቕላሊ ቆንስል ኤርትራ ኣብ ፍራንክፈርት ምስ ኤርትራውያን ነበርቲ ሽቱትጋርት ኣብ መደባት መኸተ ዘትዩ። ብመልክዕ ጸብጻብ ንዝተዳለወ ትሕዝቶ ኣማኑኤል ገብራይ ከቕርቦ እዩ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ብ20 ሕዳር ምስ ኤርትራውያን ነበርቲ ስቱትጋርት ኣብ መደባት ጥሙር መኸተ ዘትዮም። ኣብ ህሉው ኩነታት ሃገር፣ ዞባናን ዓለምን ሰፊሕ መብርሂ ዝሃበ ኣቶ ክብረኣብ፣ ዜጋታት በብዘለዎ ውዳቤታት ንቕሓቶም ኣበሪኾም ኣበርክቶኦም ከዕዝዙ ድሕሪ ምልባው፣ ስሉጥ ቆንስላዊ ኣገልግሎት ንምርግጋጽ ከምኡውን መሰላትን ረብሓታትን ኤርትራውያን ኣብ ወጻኢ ንምሕላው ብዕቱብ ከም ዝስራሕ ገሊጾም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ዘለናዮ መድረኽ ዓቕሚ መንእሰያት ብዝግባእ ወዲብካን ኣነቓቒሕካን ተረኦም ኣብ ሃገራዊ መደባት ንምድንፋዕ ዝሕተት ምዃኑ ብምጥቃስ፣ ኣብ ኩሉ ውዳቤታት ልዑል ኣቓልቦ ክወሃቦ ከም ዝግባእ ኣስሚሩሉ። ኣብ መወዳእታ ተሳተፍቲ ንረብሓ ሃገርን ህዝብን ኩሉ ካብኦም ዝሕተት ከበርክቱ ድሉዋት ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጀርመን ብ19ን 20ን ሕዳር ምስ መንእሰያት ደቂ ኣንስትዮ ዘትየን። ኣብቲ ካብ ሙሉእ ጀርመን ዝመጻ 30 ወከልቲ መንእሰያትን ኣካየድቲ ኣካል ጨንፈር ጀርመንን ዝተረኸበ ኣኼባ፣ ኣብ ምድልዳልን ምውጻጽን ውዳቤታትን ኣገዳስነት ምውራስ ክብርታትን ዘተኮረ ሓሳባት ተለዋዊጠን። ኣደ መንበር ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ዑቕባ ኣፈወርቂ፣ ነተን መንእሰያት ንቅዋም ማሕበር ዝምልከት መብርሂ ድሕሪ ምሃብ፣ ተጋባእቲ ንሓደ ዓመት እተገልግል ኣካያዲት ኣካል ክመርጻ እንከለዋ፣ መድረኽ ምልውዋጥ ተመክሮ ድማ ተኻይዱ። ብኻልእ ወገን፣ ብምኽንያት 3 ታሕሳስ ኣህጉራዊ መዓልቲ ስንኩላን፣ ብ19 ሕዳር ኣብ ከተማ ማንሃይም ከባቢኣን ኣታዊኡ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝውዕል መደብ ተወዲቡ። ኣብቲ ብባህላዊ መሰናድኦ ዝተሰነየ መደብ፣ ልዕሊ 3000 ዩሮ ከም እተበርከተ ካብቲ ቦታ ዝበጽሐና ሓበሬታ ኣፍሊጡ። ብደረጃ ሃገር ካብ 21 ክሳብ 25 ሕዳር ዝተኻየደ ወፍሪ ክታበት መንሽሮ ክሳድ ማህፀን ኣብ ንኡስ ዞባ ሎጎ ዓንሰባ 95 ሚእታዊት ከም ተዓወተ ተሓቢሩ። ሓላፊ ማእከል ጥዕና መቐርካ ነርስ ሄርሞን ተኽለማርያም ንኤሪና ኣብ ዝሃቦ ሓበሬታ፣ ንኣስታት ሓደ ወርሒ ድሕሪ ዝተኻየደ ጽዑቕ ጎስጓስ እቲ ወፍሪ ኣብ 17 ነቑጣታትን 21 ኣብያተ ትምህርትን ብጠቕላላ ኣብ 22 ዓድታት ከም እተኻየደን ኣስታት 3000 ኣብ ክሊ ዕድመ 9 ክሳብ 14 ዓመት ዝርከባ ኣዋልድ ከም እተኸትባን ገሊጾም። ነርስ ሄርሞን ኣስዒቡ፣ ኣብ ህዝቢ ዝሰረጸ ንቕሓትን ውህደት ናይ ኩላቶም ኣካላትን ኣብ ዓወት ናይቲ ወፍሪ ዓብዪ ኣስተዋጽኦ ከም ዝነበሮ ኣብሪሆም። ሓላፊ ህዝባዊ ጥዕና ኣቶ ኣማኑኤል ሃይለ ሚካኤል ብግዲኡ፣ ካብ ትምህርቲ ወጻኢ ዝርከባ ከይተኸትባ ንኸይተርፋ ኩላቶም ናይ ስራሕ መሻርኽቲ ምትሕብባሮም ከዕዝዙ፣ እቲ ክታበት ኣብ ክልተ እብረ ስለ ዝወሃብ ድማ ኩለን ደቂ ኣንስትዮ ድሕሪ ሽዱሽተ ኣዋርሕ ዳግማይ ክኽተባ ምዃነን ኣዘኻኺሮም። ብኮሚሽን ባህልን ስፖርትን ኤርትራ ዝተወደበ ኣብ ምርምር ኣሰራት ስነ ጥንቲ ፕሮጀክት ኣዱሊስ ዘተኮረ ናይ ሓደ ሰሙን ስልጠና ተዛዚሙ። ህዝባዊ ርክባት ናይቲ ኮሚሽን ንዘዳለዎ ትሕዝቶ ኣርሴማ ኣስመሮም ከተቕርበልና እያ። ብጨንፈር ምርምር ስነ ጥንቲ ኮሚሽን ባህልን ስፖርትን ኤርትራ ተወዲቡ፣ ካብ 22 ሕዳር ኣብ ኣስመራ ክወሃብ ዝቐነየ ስልጠና ምርምር ስነ ጥንቲ ፕሮጀክት ኣዱሊስ ትማሊ 28 ሕዳር ተዛዚሙ። ኣብቲ ብኤርትራውያንን ኢጣልያውያንን ክኢላታት ምርምር ስነ ጥንቲ ዝተዋህበ ስልጠና፣ ካብ ጨንፈር ምርምር ስነ ጥንቲ፣ ሃገራዊ ቤተ መዘክር ኤርትራን ጨናፍር ዞባታትን ዝተዋጽኡ 35 ኣባላት ተሳቲፎም። እቲ ስልጠና ንውጥንን ስትራተጂን ምርምራት ስነ ጥንቲ፣ ተራ ሕብረተሰብ ኣብ ዕቃበ ቅርስታት ስነ ጥንቲ፣ ምደባ ኣሰራት ካይላ ኤርትራ፣ ኣጠቓቕማ ጂኦግራፊያዊ ስርዓተ ሓበሬታን መልክዓ ምድርን፣ ከምኡ እውን ሓፈሻዊ ኣመራት ስነ ሰብን ስነ ጥንትን ዘጠቓለለ እዩ ነይሩ። ኣብ መዛዘሚ እቲ ስልጠና ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ መደብ ሃብታም ተመክሮ ስርሓት ምርምራት ስነ ጥንቲ ዝተመሓላለፈሉ ምንባሩ ጠቒሱ፣ ወደብትን ተሳተፍትን ንምዕባለ ስነ ፍልጠታዊ ስርሓት ምርምር ንዘርኣይዎ ተገዳስነት ሞጊሱ። ኣብቲ ኮሚሽን ሓላፊ ጨንፈር ምርምር ስነ ጥንቲ ዶክተር ጸጋይ መዲንን ኢጣልያዊት ፕሮፌሰር ሰሬና ማሳን ብግዲኦም፣ እቲ ኣብ ኣገደስቲ ኣርእስትታት ኣተኲሩ ዝተዋህበ ስልጠና፣ ኣብ ዕቃበን ቀጻልነትን ምርምራት ኣሰራት ስነ ጥንቲ ኤርትራ ዝህልዎ ተራ ዕዙዝ ምዃኑ ብምሕባር፣ ሰልጠንቲ ንዝቐሰምዎ ፍልጠት ብስራሕ ኣማዕቢሎም፣ ንዕቤት እቲ ዓውዲ ኣበርክቶኦም ከዕዝዙ ተላብዮም። ተሳተፍቲ ብወገኖም፣ ዝቐሰምዎ ሞያ ንስፍሓትን ምዕባለን ናይቲ ብደረጃ ሃገር ዝካየድ ምርምራት ኣሰራትን ውርሻታት ስነ ጥንትን ኣገዳሲ ከም ዝኾነ ብምጥቃስ፣ ንመጻኢ ተመሳሰልቲ ስልጠናታት ክድፍኣሉ ኣዘኻኺሮም። ኣብ ከተማታት ዓዲ ቀይሕን ሰንዓፈን ካብ 21 ክሳብ 26 ሕዳር 712 ከረጺት ደም ከም ተለገሰ ወኪል ኤሪና ሓቢራ። እቲ ዝተለገሰ ደም ካብ ቤት ትምህርቲ ካልኣይ ደረጃ ዓዲ ቀይሕ 336፣ ኮሌጅ ንግድን ማሕበራዊ ስነ ፍልጠትን 211፣ ሲቪል ሰራሕተኛታት ከተማ ዓዲ ቀይሕ 47፣ ካብ ካልኣይ ደረጃ ቤት ትምህርቲ ሶይራ ድማ 118 ከረጺት ደም ምዃኑ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ገሊጾም። እቲ መደብ ኣዝዩ ዕዉት ምንባሩ ዝሓበረ ኣቶ መሓሪ፣ ንኹላቶም ወለንታውያን ለገስቲ ደምን ኣባላት ኮሚቴ ልግሲ ደምን ድሕሪ ምምስጋን፣ ውዳቤኦም ኣሐይሎም ጠለባት ሆስፒታል ከማልኡ ተላብዮም። ኣቦ ወንበር ኮሚቴ ልግሲ ደም ኣብ ከተማ ዓዲ ቀይሕ ኣቶ ኪሮስ ገብረ ማርያም ብወገኑ፣ እቲ ተረኺቡ ዘሎ ውጽኢት መርኣያ ናይቲ እናበረኸ ዝመጸ ኣፍልጦን ንቕሓትን ከም ዝኾነ ብምጥቃስ፣ እቲ ጻዕሪ ገና ቀጻሊ ምዃኑ ሓቢሮም። ኣብቲ መደብ ዝተሳተፉ ተምሃሮን ሰራሕተኛታትን ብወገኖም፣ ብዝትካእ ደም ዘይትትካእ ህይወት ንምድሓን ወትሩ ካብኣቶም ዝሕተት ንምምላእ ዘለዎም ድልውነት ኣረጋጊጾም። ኣብ 1998 ዝተሃንጸት ማእከላይን ካልኣይን ደረጃ ኣሕዳሪት ቤት ትምህርቲ ኣስማጥ፣ ንመስርሕ ምምሃርን ምስትምሃርን ዝምችእ ናይ ትሕተ ቅርጺ ምምሕያሽ ይካየደላ ኣሎ። እቲ ብደረጃ ኮም ዝዕመም ዘሎ ስራሕ፣ ጽገና መመገቢ ተምሃሮ፣ መስመራት ማይ፣ መሳኹትን ቬትሮታትን፣ ዓይኒ ምድርን መሕጸቢ ሰብነትን ከምኡውን መምሃሪ ሰሌዳታት ከም ዘጠቓልል፣ ዛጊት ድማ 90 ሚእታዊት ናይቲ ስራሕ ከም ተሳለጠ ሓለፍቲ እታ ቤት ትምህርቲ ገሊጾም። ዳይሬክተር መምህር ጅምዕ ዑስማንን ሓላፊ ምምሕዳርን ፋይናንስን መምህር ዓብደላ እድሪስን ንኤሪና ኣብ ዝሃብዎ ሓበሬታ፣ ምስ ጨንፈር ሚኒስትሪ ትምህርቲ ዞባ፣ ቤት ጽሕፈት ትምህርቲ ንኡስ ዞባን ኣሃዱ ኣገልግሎት ማይ ምምሕዳር ሓውሲ ከተማ ኣስነዳን ብምውሃድ፣ እቲ ዕማም ጽቡቕ ይሰላሰል ከም ዘሎ ኣብሪሆም። እዚ ከምዚ ኢሉ እንከሎ፣ ተምሃሮ ካብ ክለባት ስፖርት፣ ባህሊ፣ ስእሊ፣ ቀዳማይ ረድኤት፣ ንባብን ምግራብን ተወዲቦም፣ ንዓመተ ትምህርቲ 2022/23 ዝገብርዎ ምድላዋት ከም ተጻፈፈ ዳይሬክተር ናይታ ኣሕዳሪት ቤት ትምህርቲ መምህር ጅምዕ ዑስማን ሓቢሮም። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ኣስማጥ መምህር ኢብራሂም እኩድ ብወገኑ፣ ዕላማ እቲ መደብ ብኹሉ ሸነኻት ብቑዓት ወረስቲ ሕድሪ ወለዶታት ንምፍራይ ምዃኑ ገሊጹ። ኣብ ንኡስ ዞባ ዓሰብ ኣብ ተራ ውዳበ ሽማግለ ኣዕሩኽ መንእሰያት ዘተኮረ ርክብ ብ26 ሕዳር ምስ ተምሃሮ ካልኣይ ደረጃ ተኻይዱ። ኣብቲ ኣብ ሕጊ፣ ጥዕናን ትምህርትን ዘተኮረ ርክብ፣ ወለዲ ኣብ ምምልማል መንእሰያት ዝለዓለ ተራ ስለ ዘለዎም ንምሕያሉ ውሁድ ጻዕሪ ክካየድ መዘኻኸሪ ቀሪቦም። ኣባላት ውዳበ ሽማግለ ኣዕሩኽ መንእሰያት ብወገኖም፣ ጠንቂ ናይቲ ኣብ ትምህርቲ ዝረአ ዘይተገዳስነትን ትሑት ውጽኢት ተምሃሮን ተለልዩ ፍታሕ ንምንዳይ ኣብ ዝግበር ጻዕሪ ኣበርክቶ ክገብሩ ዘለዎም ቅሩብነት ብምርጋጽ፣ ተምሃሮ ንዕላማ ናይቲ ዕማም ተገንዚቦም ዕቱባት ክኾኑ ኣዘኻኺሮም። ኣብ መወዳእታ፣ ሓላፊ ሃማመተኤ ንኡስ ዞባ ዓሰብ መንእሰይ ዓሊ ኣሕመድ ሓዩ፣ ዕላማ ውዳበ ሽማግለ ኣዕሩኽ መንእሰያት ብምብራህ፣ ንቕሓትን ፍልጠትን ተምሃሮ ንምዕባይ ኣብ ዝካየድ ንጥፈት ብትግሃት ክነጥፉ ጸዊዖም። ክቡራትን ክቡራንን፣ ስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ሓይሊ ባሕሪ ቻይና ብዘይሕጋዊ መገዲ ኣብ ከባቢ ማያዊ ግዝኣት ሃገሩ ከም ዝተጸግዐት ንዝገለጻ መርከብ ውግእ ኣሜሪካ ዓጊቱ ከም ዝመለሳ ኣፍሊጡ። እዚ ናይ ትማሊ 28 ፍጻሜ ንልኡላውነት ሃገሩ ዝጥሕስን ንጸጥታዊ ኩነታት ባሕሪ ደቡብ ቻይና ብኣሉታ ዝጸሉን ምዃኑ ዝገለጸ ሓይሊ ባሕሪ ቻይና፣ ምምሕዳር ኣሜሪካ ተኹታኹ ንጥፈታት ካብ ምክያድ ክሕየብ ኣተሓሳሲቦም። ይኹን እምበር፣ ኣሜሪካ ብዛዕባ እዚ ብቻይና ዝቐረበላ ወቐሳ ዛጊት ዝሃበቶ ምላሽ የልቦን። ኣሜሪካ ኣብ ባሕሪ ደቡብ ቻይና መራክብ ውግእ ክትልእኽ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ቻይና ነቲ ስጉምቲ ብትሪ ክትቃወሞ ምጽንሓ የረድኡ። እቲ ተልእኾታት ብሰንኪ ማያዊ እጀታ ኣብ ባሕሪ ደቡባዊ ቻይና ተኸሲቱ ንዘሎ ዘይምቅዳው መሊሱ ዘጋድድ ምዃኑ እዮም ናይ ቀረባ ተዓዘብቲ ዝጠቕሱ። ቻይና፣ ኢንዶኔዥያ፣ ማሌዥያ፣ ፊሊፒንስ፣ ቪየትናምን ብሩነይን ኣብ ባሕሪ ደቡባዊ ቻይና እጀታ ከም ዘለወን ዝምጉታ ሃገራት ኮይነን፣ ቻይና ዝሰፍሐ ክፋሉ ዋንነታ ምዃኑ እያ እትሕብር። ቀንዲ መስሕብ በጻሕቲ ዝኾነ ዕምባባታት ባሕሪ ኣውስትራልያ ብሰንኪ ክሊማዊ ነውጺ ኣብ ዝሓለፈ 7 ዓመታት ሰፊሕ ክፋሉ ከም ዝደረቐ ጸብጻባት ሓቢሮም። ውድብ ሕቡራት ሃገራት እቲ ውቅብ ዕምባታታት ብሰንኪ'ቲ ኣሉታዊ ተርእዮ ኣብ መዝገብ ናይቶም ሓደጋ ዕንወት ዘንጸላልዎም ዘሎ ከባቢታት ዓለም ክሰፍር ከም ዝኽእል እዩ ኣሚቱ ዘሎ። ትካል ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ብወገኑ፣ ነቲ ኣብ ምውሓስ ስነ ህይወታዊ ብዙሕነት ዓለምና ኣገዳሲ ተራ ክጻወት ዝኽእል ኣከባቢ ካብ መዝገቡ ክስርዞ ከም ዝኽእል ከጠንቅቕ ጸኒሑ እዩ። መንግስቲ ኣውስትራልያ ነቲ ኣከባቢ ንምድሓን ቢልዮናት ዶላር ሰሊዑ ከም ዘሎ ክሕብር እኳ እንተጸንሐ፣ እቲ መብጽዓ ኣብ ተግባር ከም ዘይወዓለ ጸብጻባት የረድኡ። ዕምባባታት ባሕሪ ኣውስትራልያ ሓደ ካብ ቀንዲ ምንጭታት ቁጠባዊ እቶት እታ ሃገር ምዃኑ እዩ ዝጥቀስ። ኣብ ኣከባቢ ብዝወርድ ዘሎ ሃስያ ብቐሊል ዘይግመት ማሕበረ ቁጠባዊ ቅልውላው የስዕብ ከም ዘሎ ኸኣ ክኢላታት ይገልጹ። ኢራንን ዒራቕን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ኣብ ኢራን ምብጻሕ ዝፈጸመ ቀዳማይ ሚኒስተር ዒራቕ መሓመድ ሺያ ኣልሱዳኒ፣ ሎሚ 29 ሕዳር ምስ ፕሬዚደንት ኢብራሂም ራኢስን ካልኦት ሰብ መዚ ኢራንን ኣብ ዘካየዶ ርክብ እዩ ተበጺሑ። ክልቲኣተን ጎረባብቲ ሃገራት ኣብ ምምዕባል ቁጠባ ብሓፈሻ፣ ንግድን ወፍርን ድማ ብፍላይ ዘለወን ምትሕግጋዝ ከሐይልኦ ምዃነን ኣብቲ ርክብ ኣፍሊጠን ኣለዋ። ብዘይካዚ ኢራንን ዒራቕን ኣብ ጽላት ጸዓትን ቱሪዝምን ብዕቱብ ክሰርሓ ምዃነን ሰብ መዚ ክልቲኣተን ሃገራት ሓቢሮም ኣለዉ። ኣብ ጸጥታን ምክልኻልን ክተሓጋገዛ ምዃነን ዝገለጻ ኢራንን ዒራቕን፣ ጸጥታዊ ስግኣት ዞባ ማእከላይ ምብራቕ ኮይኑ ንዘሎ ሽበራ ንምግታእ ብሓባር ከም ዝሰርሓ ኣነጺረን። ፕሬዚደንት ኢራን ኢብራሂም ራኢሲ ኣብቲ ኣጋጣሚ ብዝሃቦ መግለጺ፣ ሽበራ ንምቅላስ ዞባዊ ጥምረት ኣገዳሲ ምዃኑ ብምሕባር፣ ኢራንን ዒራቕን ነቲ ተርእዮ ንምምካት ብሓባር ክሰርሓ ምዃነን ኣፍሊጡ። ብዘይካዚ ፕሬዚደንት ራኢሲ ግዳማዊ ምትእትታው ቀንዲ ጠንቂ ምስፍሕፋሕ ሽበራ ምዃኑ ብምግላጽ፣ ክልቲኣተን ሃገራት ምትእትታው ግዳማዊ ሓይሊ ከወግዳ እዋን ምዃኑ ኣረዲኡ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ብደረጃ ዓለም ካብ ንጡፋት እሳተ ጎመራታት ዝኾነ እሳተ ጎመራዊ ከባቢ ድሕሪ ኣስታት 40 ዓመታት ንፈለማ እዋን ነቲጉ። ነበርቲ ናይቲ ከባቢ እቲ ነትጒ ዝተፍኦ ዝመኸኸ ኣኻውሕ ከስዕቦ ካብ ዝኽእል ስግኣት ኣብ ዝለዓለ ተጠንቀቕ ክጸንሑ ትእዛዝ ተመሓላሊፉ ኣሎ። እዚ ከምዚ ኢሉ እንከሎ፣ እቲ ነትጒ ሓደጋ ምንቅጥቃጥ ምድሪ ከስዕብ ከም ዝኽእል ክኢላታት ስነ ምድሪ ኣጠንቂቖም ኣለዉ። እቲ ንጡፍ እሳተ ጎመራዊ ከባቢ ካብ 1843 ዓመተ ምህረት ንደሓር 33 ግዜ ከም ዝነተጐ እዮም ጸብጻባት ዝጠቕሱ። ኣብ ቻይና ሓድሽ ጅር ኦሚክሮን ቀንዲ ጠንቂ ናይቲ ተኸሲቱ ዘሎ ናህሪ መልከፍቲ ኮቪድ-19 ከም ዝኾነ ንመግለጺ ሰበ ስልጣን እታ ሃገር ብምጥቃስ ማዕከናት ዜና ኣቃሊሐን። እዚ BF7 ዝተሰምየ ሓድሽ ጅር ካብቲ ኣቐዲሙ ዝተመዝገበ ጅራት ልዑል ናይ ምልባዕ ባህሪ ዘለዎን ንምንጻሩ ኣሸጋሪ ስለ ዝኾነን ከይተለለየ ኣብ ሓጺር እዋን ከስፋሕፍሕ ከም ዝኸኣለ ዝጠቐሱ ሰብ መዚ ጥዕና ቻይና፣ ኣብ ትሕቲ ቁጽጽር ንምውዓሉ ዝውሰድ ስጉምቲ ከም ዝተርር ኣረዲኦም። ኣብታ ሃገር ለበዳ ኮቪድ-19 ካብ ዝኽሰት ዝለዓለ ምዃኑ ዝተገልጸ መጠን መልከፍቲ ንተኸታታሊ መዓልታት ክምዝገብ ምቕናዩ ዝሕብሩ ጸብጻባት፣ እዚ ስክፍታ እዚ ፈጢሩ ከም ዘሎ ኸኣ ይገልጹ። ነቲ ለበዳ ንምቁጽጻር መንግስቲ ቻይና ኣብ መብዛሕተን ዓበይቲ ከተማታት ዜጋታት ኣብ ኣባይቶም ክሕየቡን ኣብያተ ትምህርቲ ክዕጸዋን ኣዚዙ ኣሎ። ፖሊሲ ዜሮ ኮቪድ-19 ዝኽተል መንግስቲ ቻይና ንዝኾነ ሓድሽ መልከፍቲ ብዝሓጸረ እዋን ኣብ ትሕቲ ቁጽጽር ንምውዓሉ ተረርቲ ስጉምትታት ክወስድ ምጽንሑ ዝፍለጥ እዩ። ፕሬዚደንት ቱርኪ ረሲፕ ጠይብ ኤርዶጋን ኣብ ደቡባዊ ክፋል ሶርያ ካብ ሽበራውያን ጉጅለታት ናጻ ዝኾነ 30 ኪሎ ሜተር ኮሪደር ንምርግጋጽ ዝእግም ከም ዘየለ ኣፍሊጡ። በቲ ቱርኪ ኣብ ሶርያ እተካይዶ ወተሃደራዊ ወፍሪ ዝኾነ ወገን ክሻቐል የብሉን ዝበለ ፕሬዚደንት ኤርዶጋን፣ ኣብ ልዕሊ ዒላማታት ሶርያውያን ኩርዳውያን ዝካየድ ዘሎ መጥቃዕቲ ብዝሓየለ መልክዑ ከም ዝቕጽል ኣፍሊጡ ኣሎ። ሚኒስተር ምክልኻል ቱርኪ ብወገኑ፣ ሰራዊት ሃገሩ ንምሉእ መጥቃዕቲ ድሉው ክኸውን ትእዛዝ ኣመሓላሊፉ። በዚ ድማ እቲ ፈኸም እናበለ ክቕጽል ዝጸንሐ ወተሃደራዊ ወጥሪ ናብ ክፉት ዕጥቃዊ ግጭት ክዓርግ ከም ዝኽእል ይእመት ኣሎ። ዕጡቓት ሶርያውያን ኩርዳውያን ከም መልሰ ግብሪ ናይቲ ኣብ ልዕሊኦም ዝካየድ ዘሎ ደብዳብ፣ ናብ ውሽጢ መሬት ቱርኪ ናይ ሞርታርን ሮኬትን መጥቃዕቲ ከም ዘካየዱ ጸብጻባት ይሕብሩ። መንግስታት ሶርያን ሩስያን ነዚ ቱርኪ እትሸባሸበሉ ዘላ ቀጥታዊ ወተሃደራዊ ወፍሪ ዝኹንን መግለጺታት ከውጽኣ ምጽንሐን ዝፍለጥ እዩ። መንግስቲ ኣሜሪካ ብወገኑ ደብዳብ ቱርኪ ብልዕሊ ዕላማታት ሶርያውያን ኩርዳውያን ኣብ ሶርያ ተዋፊሩ ንዝርከብ ሰራዊት ሃገሩ ጸጥታዊ ስግኣት ከም ዝፈጥር እዩ ዝሕብር ዘሎ። ኣብ እዋን መግዛእቲ ካብ ናይጄርያ ተዘሚቱ ኣብ ኣብያተ መዘክር ብሪጣንያ ዝጸንሐ ጥንታዊ ቅርስታት ናብ መበቆል ዓዱ ንኽምለስ ኣብ ስምምዕ ከም ተበጽሐ ተቓሊሑ። እቲ ኣብ መንጎ መንግስቲ ናይጄርያን ኣብ ከተማ ለንደን ዝርከብ ብሕታዊ ቤተ መዘክርን ብዝተበጽሐ ስምምዕ ናብ መበቆል ዓዱ ዝምለስ ቅርስታት ብሪጣንያ ኣብ 1897 ዓመተ ምህረት ካብ ጥንታዊ ንግስነት በኒን ዝዘመተቶ ብቁጽሪ 72 ክኸውን ከሎ፣ መብዛሕትኡ ኸኣ ካብ ነሓስ ዝተሰርሐ ቅርጽታት ምዃኑ ተገሊጹ። ይኹን እምበር ዋንነት ናይቲ ቅርስታት ናብ መንግስቲ ናይጄርያ እኳ እንተተመልሰ፣ ዝበዝሐ ካብቲ ቅርስታት ኣብ ዝነበሮ ቤተ መዘክር ክጸንሕ ምዃኑ እዩ ተሓቢሩ ዘሎ። ሃገራት ኣውሮጳ ኣብ ኣብያተ መዘከርን ዝርከብ ዝተዘምተ ቅርስታት ኣፍሪቃ ናብ መበቆላዊ ዓድታቱ ክመልሳ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ። መንግስቲ ፈረንሳ ገለ ካብቲ ኣብ 1890ታት ብሰራዊቱ ዝተዘምተ ቅርስታት ኣብ መወዳእታ 2021 ናብ ሪፓብሊክ በኒን ከም ዝመለሶ ዝዝከር እዩ። ልዕሊ 90 ሚእታዊት ካብ ጥንታዊ መበቆል ቅርስታት ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ገዛእቲ ዝነበረ ሃገራት ከም ዘሎ ጸብጸባት የረድኡ። ኣብ ቤልጂም 180,000፣ ኣብ ጀርመን 75,000፣ ኣብ ብሪጣንያ 73,000፣ ኣብ ፈረንሳ 70,000፣ ኣብ ሆላንድ 66,000፣ ኣብ ኣሜሪካ ድማ ልዕሊ 50,000 ካብ ኣፍሪቃ ዝተዘምተ ጥንታዊ ቅርስታት ከም ዘሎ እዩ ዝግለጽ። ክቡራትን ክቡራንን፣ ንሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ስነ ስርዓት ቀብሪ ገዲም ተጋዳላይ እኩድ ሓምድ እኩድ ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ጠቕላሊ ቆንስል ኤርትራ ኣብ ፍራንክፈርት ምስ ኤርትራውያን ነበርቲ ስቱትጋርት ኣብ መደባት መኸተ ዘትዩ። ኣብ ንኡስ ዞባ ሎጎ ዓንሰባ ወፍሪ ክታበት መንሽሮ ክሳድ ማህፀን 95 ሚእታዊት ከም ዝተዓወተ ተሓቢሩ። ቻይና ብዘይሕጋዊ መገዲ ኣብ ከባቢ ማያዊ ግዝኣታ ከም ዝተጸግዐት ንዝገለጸታ መርከብ ኣሜሪካ ከም ዝመለሰታ ኣፍሊጣ። ዕምባባታት ባሕሪ ኣውስትራልያ ብሰንኪ ክሊማዊ ነውጺ ሰፊሕ ክፋሉ ከም ዝደረቐ ተገሊጹ። ኢራንን ዒራቕን ዲፕሎማስያውን ቁጠባውን ዝምድናአን ከደንፍዓ ተሰማሚዐን። ማርከስ ክቡራትን ክቡራንን ተኸታተልትና፣ ንሎም ሰሉስ ምሸት ዝተዳለወ ዜናዊ መሰናዶና ኣብ ዝተዛዚሙ ኣሎ። ብሩኽ ምሸት።